ሓርነት ውጽኢት ልዑል ንቕሓት እዩ ነይሩ። ብንቕሓት፣ ርድኢት፣ እምነትን ተግባራውነትን ነቲ እሙን ጉዕዞ ናብ ምዕራፍ ዓወት ኣብጺሕዎ። እቲ ጉዕዞ ነዊሕን ሕልኽላኽን እኳ እንተነበረ፣ ብጽንዓት ናብ ልሙጽ ተቐይሩ። ክብደቱ ቀሊሉ፣ ጽንኩርነቱ ተፋኺሱ፣ ብድምር እኩብ ጽንዓት መፍትሕ ቃልስን መኸተን እዩ ነይሩ። ብጽንዓት ኣንጻር ኩሉ ጊንጥታት ተገጢሙ፣ ተገጢሙን ተዓዊቱን። ዓወት ቃልሲ ህዝቢ ኤርትራ ዓወት ጥራይ ተባሂሉ ዝግለጽ ኣይኮነን። ምኽንያቱ ምስ ብምዕሪት ዘይዳረጎ ኣሃዝ እዩ ተፋጢጡ። ምስ ልዑል ዓቕሚ ዝውንን ጸላኢ እዩ ጸሚዱ። ማዕበል ኣብ ርእሲ ማዕበል እዩ ዘፍ ኣቢሉ። ንኹሉ ከጥፍኦ ዝመጸ ሓይሊ ኣላሽ ኣቢሉ ኣድኒኑ። እቲ ሓይሊ ኣብ ጽንዓትን መትከልን እዩ ነይሩ። እዚ መደብ ናብ ድሕሪት ዝመልስ ቁንጫል ተመክሮን ጽንዓት እዩ ከዘንቱ። 34 ዓመት ናብ ድሕሪት ክመልሰና እዩ፣ ናብ ቅድሚ መጥቃዕቲ ስርሒት ፈንቅል። ቅድሚ መጥቃዕቲ ፈንቅል ዝነበረ እዋን ናይ ገዛእ ርእሱ መልክዕ ዝነበሮ መድረኽ እዩ። እቲ ካብ ምዝላቕ ተበጊሱ መድረኽ ጃልነት ሰጊሩ፣ ካብ ጸረ መጥቃዕቲ ናብ ፍጹም ገስጋስ ሓርነት ዝተበጽሓሉ፣ ብሓፈሻ ኣብ 1988 ርእሲ ኩሉ ዓወታት ዝኾነ ደምሳሲ መጥቃዕቲ እዝ ናደውን ሓርነት ኣፍዓበትን ክውን ዝኾነሉ ዓመታት እዩ። ስታፍ ክፍለ ሰራዊት 70 ዝነበረ ተጋዳላይ መድሃኔ ደባስ ነቲ ኩነታት ብኸምዚ የዘንትዎ። ክፍለ ሰራዊት 70 ኣብቲ ድሕሪ ናደው ዝተታሕዘ ድፋዓት ኣብ ግንባር መስሓሊት፣ በዓል ዕጨ ድብራይ፣ ሃገረ ግኒ ዝነበረ ድፋዓት እዩ ነይሩ። ኣብዚ መወዳእታ ግን እቲ መጥቃዕቲ ናይ ኣሶሳ እቲ ውድብ ምስ ወጠነ፣ ክፍለ ሰራዊት 70 ንሓጺር እዋን ኣብ ከባቢ መልመለት ንታዕሊም ወሪዱ ነይሩ። ኣብዚ ታዕሊም እዋን ከኣኒ ኩሉ ርክባት ናይቲ ክፍለ ሰራዊት ጠፊኡ ነይሩ። ኣብዚ እዋን እዚ ጸላኢ ዝያዳ ተሻቒሉሉ ዝነበረ እዋን እዩ። እዚ ክፍለ ሰራዊት እዚ ኣበይ ኣትዩ? ናበይ እዩ መጥቃዕቱ? ብዝብል ሻቕሎት ብዙሕ ምሽቓል ነይሩ እዩ። እቲ ውድብ ነዚ መደብ እዚ ክፍጽም ከኣ ብምስጢራዊ መንገዲ ንኣሶሳ ምኻድ ስለ ዝነበረ፣ ምናልባሽ እቲ መጀመርያ ንሰምሃር ምጥቃዕ እኳ እንተነበረ፣ እቲ ናይ ጸላኢ ኩነታት ኣብ ግምት ኣእቲኻ ግን ንኣሶሳ እቲ መጥቃዕቲ ተገይሩ ማለት እዩ። እዚ ካብቲ ናይ ታዕሊም ንሓጺር እዋን ኣብ ከባቢ መልመለትን ገልጠምን ዝነበረ ዝበዝሐ ክፋል ናይቲ ክፍለ ሰራዊት ክልተ ብሪጌድ ንኣሶሳ ተበጊሱ። ኣሃዱ ስለያ ክፍለ ሰራዊት 70 ከኣኒ ወታደራዊ ስለያ ብሰለስተ ጋንታታት ዝቖመ እዩ ነይሩ። ሕጂ እተን ክልተ ጋንታ ምስቲ ዝኸደ ብሪጌዳት ንኣሶሳ ክልተ ጋንታ ከይደን፣ ሓንቲ ጋንታ ከኣኒ ኣብ ገልጠም ተሪፋ። ክፍለ ሰራዊት 70 ድሕሪ ምድምሳስ እዝ ናደው ኣብ የማናይ ክንፊ ግንባር መስሓሊት ዓሪዱ ነበረ። ልክዕ ዝሓዞ ቦታታት እውን ድፋዓት ዕጨ ደብራይ፣ ሃገረ ግኒን እዩ። እቲ እምባ ናብ ሩባ ዓንሰባ ዘማዕዱ እዩ። ተልእኾኡ መስመር ምክልኻል ነበረ። እዋኑ ምድላዋት ነበረ። ምቋም ምብራቓዊ ግንባር ውጥን ስርሒት ፈንቅል። ክፍለ ሰራዊት 70 ብቕዓትን ውህደትን ንምፍጣር ናብ ታዕሊም እዩ ኣትዩ። ሜጀር ተኸስተ ዘውዱ እውን ክፍለ ሰራዊት 70 እዩ ሰሪሑ። ነቲ ዝነበረ ኩነታት እውን ብኸምዚ ይገልጾ። ናይ ብሓቂ ሲ እታ መግለጺት ንሳ እያ። ሕጂ እንታይ ክብል ይኽእል ኣነ? እቲ ታዕሊም ዝነበርናዮ፣ ካብ ታዕሊም ምስ ከድና፣ ንሱዳን ምስ ከድና፣ እቲ ዝርዝራዊ ሓበሬታ ኩሉ ተገሊጹ እዩ። ኣብ ሱዳን ኣቲና፣ ናብ ኢትዮጵያ ክንሰግር ከለና ግን፣ መጀመርታ መሬት ኢትዮጵያ ክንረግጽ ከለና፣ ኩምሩክ ኢና በጺሕና። ኣብ ኩምሩክ ምስ በጻሕና፣ እቲ ድፋዓት ናይ ጸላኢ ኸኣ ኣብኡ ስለ ዝነበረ፣ ብርጌድ 71 ኣብኡ ገዲፍና፣ ብርጌድ 20 ናብ ስልኳ እያ ከይዳ። ኣብኡ ዝጸንሑ ዝመርሑ መሪሖምና፣ ጀነራል ፊልጶስ ምሳና ኣሎ፣ ሓንቲ ጋንታ ስለያ ንሕና ምስኣ ኣለና። ከይድና፣ ኪድ ሓዲርና፣ ኣብ ሓደ ምስ ወግሐ ኸኣ ተዓሺግና ውዒልና። ኣብ ካልኣይቲ ለይቲ ወጋሕታ ሰዓት 4 ክኸውን፣ ኣጎቤላ ትበሃል ንእሽቶ ከተማ፣ መዓስከር ማለት እዩ፣ ኣብኣ ኢና ኣቲና። እሳ እዛ መዓስከር እዚኣ ቀንዲ መእዘዚት ናይቲ ግንባር ናብቲ ከባቢ ዝነበረ ስለ ዝነበረት፣ ነዚኣ ንምጥቃዕ ከዓኒ ብርጌድ 70 መደብ ተዋሂብዋ። ኣብዚ እዋን እዚ ብርጌድ 20 እያ መደብ ተዋሂብዋ። 71 ኣብ ኔው ኢና ገዲፍናያ። 71 ኣብ መጀመርታ ጉምሩክ ስለ ዝገደፍናያ፣ ብርጌድ 20 ሒዝና ኢና ኣቲና ንሕና ምስቶም ዝመርሑና ዝነበሩ። ስለዚ ኣብ ኣጎይቤላ ስፍሕ ዝበለ ኲናት ነይሩ፣ ሓያል ኲናት ነይሩ። ብኡ መሰረት ከኣ እታ ዝነበረት ከተማ ተቋጺርና፣ ንእሽቶ ከተማ እያ ነይራ። እዞም ኣብ ኩምሩግ ዝገደፍናዮም ብርጌድ 70 ከዓኒ ነቲ ቂድሞኦም ዝነበረ 71 ማለት እዩ፣ ንዓኣ ነቲ ድፋዕ እንዳፍረሱ ናባና ተሓዊሶም። ካብዚ ተበጊስና ንበዓል ጾርየ ዝያዳ እዞም ናይ ስደተኛታት ዝነበርዎ ሰፊሕ ከተማ እዩ ነይሩ። ካብኡ ንዕኡ ሓራ ኣውፂና ከዓኒ ንኣሶሳ፣ ከተማ ኣሶሳ ኣቲና ማለት እዩ። ከተማ ኣሶሳ ሓራ ወፂኡ ስጋብ ግንቢ ተበፂሑ፣ ካብ ግንቢ ንደሓር ተመሊስና። ካብዚ ንደሓር ኣስታት ወርሒ እዩ ገይሩ። ናብ ወርሒ ዕለት 1፣ ዕለት 2 ወርሒ 1 ጥሪ ኢና ጀሚርና። ኣብቲ መጨረሻ ናይዛ ወርሒ እዚኣ ከዓኒ መሰረት ዝመፀናዮ መስመር መገዲ መካይንና ተፃዒንና ኢና ተመሊስና። ህዝባዊ ግንባር ድሕሪ እቲ ንኣስታት 10 ዓመት ዘካየዶ ምርብራብን ናይ ጽንዓት ቃልስን ዝደለቦ ሓይሊ ናብ መስመር ጭቡጥ መድረኽ ዓወት እዩ ተጸጊዑ። ኩሉ ዓወታቱ ድማ ብጽንዓት እዩ ተጓናጺፎ። ሓይሊ 33 ናይ ክፍለ ሰራዊት 70 እውን በዚ ኣተሓሳስባ እያ ሰሪሓ። ኣብ ኩሉ ዝተመደበቶ ቦታታትን ዝተዋህባ ስራሕን ብኡ ተቓሊሳ። ሓያልነት መሪሕነት ህዝባዊ ግንባር ኣብ ግዜ ዝዕቀን ነይሩ። መን ኣበይን መዓስን ንዝብል ሕቶ ግቡእ መልሲ ይወሃብ ስለ ዝነበረ፣ እቲ ተልእኾ ብፍጹም ብቕዓትን ንምፍጻም ልዑል ተኣማንነት ከም ዘሕደሩ እዩ ዝገልጽ ተጋዳላይ ክፍለ ስብሃቱ። ኣብኣ ተወጊኤ ነይረ ኣነ። ኣፍ ልበይ ቸስት ተወጊኤ ንሕክምና ከይደ፣ ንጽባሒታ ካብ ሕክምና ሞሊቐ ከይደ፣ ኣብታ ቀጣን ስጋለታ ሆቴል ኣብኣ ክወዳደቡ ጸኒሖምኒ፣ ንቐጣን ስጋለት ንኽኣትዉ። ኣብዚኣ ሕጂ እንታይ ደኣ እቲ ኩነታት ከምዚ ከምዝን ተባሂልና ኣለና። ቀጣን ስጋለት ናባና እያ። ዋእ፣ እሞ እዛ ቅድሚ ሕጂ ፊልጶስ ዝበለናሲ ሎሚ መዓልቲ እያ ማለት እዩ ኢለ ነይረ ኣነ ሽዑ። ዝክርዋ ተኾይኖም በዓል ተኸስተ ቅድሚ ሕጂ ኣብ 87 ኣብ መጎሎ ዝነበረ መዓስከር ናይ ጸላኢ መጎሎ ተረኪና እግሪ በረንቱ ሓንቲ ሳልሰይቲ መዓስከር ነይረን ናይ ንቑጣታት እየን። እዚ ንቑጣታት እዚኣተን ሕጂ ብኸበሳ ብሳሕል ወይ ብጋሽ ባርካ በዓል ሃወሻይት ዝመጽእ ናትና ኣሃዱ ንኸበሳ ዝሓልፍ ዝቋጻጸር እዩ ነይሩ እቲ መዓስከራት። ንኸይሓልፍ ጀማሃሪ ክፍሊ ህዝቢ ኣለዉ፣ ሓይልታት ኣለዉ። ሮንዳ እዩ ዝሕደር ነይሩ ኩሉ እቲ ቦታታት ክሳብ ኣቑርደት። ሕጂ ነዘን ሰለስተ መዓስከር ኣጽኒዕና ብደረጃ ሓይልታት ንኽህረማ፣ ንኽጥቃዓ እዩ እቲ መደብ ነይሩ። ንሰለስቲኤን መዓስከራት ኣጥቂዕናየን፣ ጽቡቕ መጽናዕቲ እዩ ነይሩ። ሰለስቲኤን መዓስከራት ኣብ ሓንቲ ለይቲ፣ ኣብ ሓንቲ ሰዓት ኣጥቂዕና ተቋጻጺርናየን። ሕጂ ኣብዚኣ ኩሉ ግዜ ስለያ ኣሃዱ መጽናዕቲ፣ ተዋጋኣይ ስለያ እዩ። እቲ ቀንዲ ስራሕና ግን መጽናዕቲ እዩ። ሰሊኽካ ኣቲኻ ተጽንዕ ወይ ተጸጊዕኻ ትጸናጸን ወይ ዝጭወ ተሊ ትጨዊ ወይ ንጹላት ኣሃዱታት ኸኣ ነጥቅዕ። እዚ እቲ ናይ ስለያ ቀንዲ መደብ። ሕጂ ኣጽኒዕና ነዘን ሓይልታት ምስ ኣረከብናየን፣ ሸሽቶኦም ሒዞም ሰለስተ መዓስከራት ዝመርሑ መገዲ ሰለስተ ሰባት ጌርናሎም ነዘን ሓይልታት። ሕጂ ንኽኣትዉ ግን ኩሉ ግዜ መደብ የለን ናትና፣ ከረክቦን ጥራሕ። መገዲ መሪሖም ኣብቲ ንቑጣታት ጥራሕ ንኸርእይወን እዩ እቲ መደብ። ካብኡ ናይ ሓይልታት ጉዳይ እዩ። ስለዚ ከምኡ ክንዲ ንገብር ንሕና ኣቲና ምስተን ሓይልታት ምስአን ተዋጊእና ተቋጻጺርናዮ፣ መስዋእቲ ከፊልና ካብ ስለያ። ብድሕሪኡ ከምኡ እውን በዓል ተኸስተ እውን ብወገን ሃይኮታት ከምኡ ገብሩ ነይሮም። ኣጽኒዖም ንሓይልታት ምስተን ሓይልታት ኣትዉ ይስውኡ። ሕጂ ናትና በዓል ሓጎስ፣ በዓል ዘርእዝጊ፣ በዓል ወዲ በኺት፣ በዓል ገለ እውን ይህልዉ፣ በዓል ተኸስተ ብኡ የጥቅዑ ነይሮም። ሸነኻይ ኮታ ብዙሕ መስዋእቲ ነኸፍል ነርና። ኣብ መወዳእታ ፊልጶስ ኣኼባ ገይሩ ንሓለፍቲ እዩ ንዓና፣ ድሕሪ ሕጂ መጽናዕቲ እዩ ናትኩም ስራሕ እምበሪ ናትኩም ስራሕ መጥቃዕቲ ምጥቃዕ ስራሕኩም ኣይኮነን፣ ናይ ሓይልታት እዩ። እቲ ዝኸፍአ ስራሕ መጽናዕቲ እዩ። መጽናዕቲ ድሕሪ ጽኒዕኹም እንተ ደኣ ኣረኪብኩም ኣብ ንሓይልታት ወዲእኹም ኢኹም። ድሕሪ ሕጂ ምስ ሓይልታት ኣብ ውግእ እንተ ደኣ ትኣትዉ ኮንኩም ናይ መወዳእታ መጠንቀቕታ ኢሉ ሂብና። ናትኩም ስራሕ ፍሉይ ስራሕ ንስኹም ትስውእሉ ኣሎ ካልእ ኢልና። ሽዑ ዋ ኣበይ ዳ ወደይ ንሕና ከ ንስዋኣላ ደኣ ኾን ትኸውን ንብል ብዕላል ብጭርቃና። እዛ ናይ ቀጣን ስጋለ ናይ ጠዋለት ምስ መጸት ሕጂ ወላ እታ ፊልጶስ ዝበላ እዚኣ ማለት ኢልና። መትከል ካብ እምነት እዩ ዝፍጠር። ርድኢት ብተመክሮ ዝሰሓልን ዝተርርን ሓጺን እዩ ዝቕየር። ከምኡ ክንዲ ዝኾነ ጉዕዞኡ ነዊሕ ዓወቱ ናይ ግድን ምዃኑ ከሎ ገና ፈሊጡ ኣብ ቅድሚኡ ተሪር ዓቐብ እሳትን ነበልባልን ጽምእን ጥሜትን ሃልክን ድኻምን ኮታ ኩሎም እቶም ንኣካላት ሰብ ዘድከሙ ብድሆታት ከም ዝህልው እዩ ፈሊጡ። መረደእትኡ ክብ ኣቢሉ ኸኣ ናብ ፍሉይ ፍጥረት ተቐይሩ። ተጋዳላይ ተስፉ ጸጋይ ኪዳነ እውን ፍሉይ ዝኽርታት ኣለዎ። እቲ ክመጽእ ዝኽእል መደብ ናህና ስለ ዝኾነ ክንሳተፎ ስለ ዝኾንና ንሕና ከኣኒ ነቲ ኣብኡ ዝተዋህበና ዕማም ብኸመይ መንገዲ ጽኒዕና ክንጸንሕ ድሕሪኡ እቲ ዝመጽእ ስራሕ ከኣኒ ኣሃዱና መሪሕና ክንኣቱ ምዃንና ኣብኡ ኮልና ፈሊጥና ማለት እዩ። ምክንያቱ ስለያዊ ስራሕ ተካይድ ተሊኻ ናይ መወዳእታኻ ናብ ስራሕ ናብ መጥቃዕቲ ትኸይድ እንድሕር ሃሊኻ ምምራሕ እቲ ዕላማና። ከምቲ ክብሎ ክገልጾ ዝጸንሐ ኣጽኒዕካ ከመይ ጌርካ ነቲ ኣሃዱ ብዘይ ጉድኣት ወይ ከዓ ብዘይ ክሳራ ከተእትዎ ትኽእል ከተብጽሖ ትኽእል እቲ ዕላማ ነይሩ። ሽዑ ዝተዋህበና ዞባ ከምቲ ዓንተቦ መድሃነ ዝገለጾ ካብ ከንቲባይ ክሳብ ኢምበሬሚ ኣብዚ ናይ እንዳ 72 ስለያ ውድብ ማለት እዩ ኣብ ጎላጎል ንባሕሪ ዝኣስር ሒዞም ነይሮም። ዝያዳ ንውሽጢ ስለ ዝኾነ ስርሖም ንሶም ብኡ ነይሮም ማለት እዩ። 85 ግን ኣብ ቢሲኤስ እቲ ዝያዳ ሓበሬታ ነቲ ተዋህበና መደብ ሓበሬታ ሂቡና። ካብ ከንቲባይ ንየማን ንጸጋም ዘሎ ጎላጎል ግን እቲ መጽናዕቲ ንሕና ክንርከቦ ምዃንና ተሓቢሩና ማለት እዩ። ብኣካል ምስኦም ተራኺብና ክሳብ ውሽጢ ናይ በዓል ዶጎሊ ማየጣል ድግታ ከዓኒ እቲ ወፍሪ ክግበር ከም ዘለዎ ተገይሩ ብኣካል ኣረኪቦምና። ሽዑ ዘረከቡና በዓል ማናጃ እዮም። ረጊጽና ንሕና ከዓኒ ነቲ ቦታ ደጋጊምና ኣጽኒዕና ክንጸንሕ ከም ዘለና ብጻይ መድሃኒ እቲ መምርሒ ተዋሂቡና ሽዑ እቲ ወፍርታት ክቕጽል ጸኒሑ ማለት እዩ። እዚ ካብ ቢሴስ እዩ መበገሲ እዩ ነይሩ። ካብ ከባቢ ሽዕብ ናብ ዜነብ ዛራ ክንኣቱ ጥራሕ 8 ሰዓት ጉዕዞ ኣለዎ። እዚ ጉዕዞ ሕጂ ብጸጋም ብዓቡድ እዩ ዝኸይድ። ማይ ኣዋልድ ረጊጽካ ብዓቡድ ጌርካ ንቢሰሲ ናብ ዜነብ ዛራ እዩ። እሱ ሕጂ ከም ደሓር መዐሸጊ ክኾነና ዝኽእል ቦታ ኢልና ዝመረጽናዮ እዩ። ማይ ስለ ዝነበሮ ከዓኒ ኣብኡ ኣዕሪፍካ ካብኡ ኢኻ ንውሽጢ ንሱልካ ትኣቱ። ሱልካ ከዓ 4 5 ሰዓት ኣሎ። ጠቕላላ 11 12 ሰዓት እዩ። ካብ ቢሴስ ድግድግታ ክትኣቱ ትኾንካ ኣዝዩ ነዊሕ መስመር እዩ ዘለዎ። ናይ ጸላኢ ውሽጢ መስመር ጸላኢ ስለ ዝኾነ ከዓኒ ካብ ዜነብ ዛራ ኒኖ ክትከይድ እንድሕር ኮንካ ብኣዝኻ ተጠንቂቕካ ትሓልፎ ድፋዕ ረጊጽካ ስለ ዝኸውን ኣብዚ ጥንቁቕ ስራሕ ክስራሕ ከም ዘለዎ መምርሒ ተዋሂቡና ነቲ መምርሒ ከዓኒ ረጊጽና ወዲእና ጸኒሕና ማለት እዩ። ሓጺን ከም ዝተደርዓ ፍጡር ደኺመ ረብሪበ ኣላሽ ኢለ ከይበለ ንቕድሚኡ ጥራይ ጠሚቱ። ድሕሪ ጎቦ ናብ ዘላ ብርሃን ደኣ እምበር ኣብ ቅድሚኡ ብዝተገተረ ጸላም ኣይተዳህለን። ነቲ ዘይውዳእ ዝመስል ነዊሕ ጉዕዞ ብዘይውዳእ መንፈስ ጽንዓትን ተጓዒዝዎ። ትንፋሱ ኣብ ግናዕ ኢዱ ሒዙ ንቕድሚት ጠሚቱ። ሸውዓተ ትንፋስ ከም ዝተዓደለ ፍጡር ንሃገሩ እናሻዕ ክስዋእ መሪጹ። ተጋዳላይ ጀማል እድሪስ ነቲ ኩነታት ብኸምዚ ይጠቕሶ። ኩሉ እቲ ብርጌድ 71፣ ብርጌድ 20 ኩሉ በዓል ዘይነብ ዛራ ተጸጊዕና ድብያ ኢና ገርና ማለት እዩ። ቀጥታ በዓል ከንቲባይ ምስ ጀመረ ከም ቀደመን ብጎላጉል ተበጊሰን ቀጥታ በቃ ቀጥታ ብፋጎት ገርካ ታንኪ ምቅጻል ኮይኑ ልክዕ እቲ ሃብታት ብምሉኡ ስለያና ደሎ ዋላ እቲ በራጊድ ልክዕ ብሓንሳብ ሓፍ ኢልና ንበዓል ግረቶ ተጸጊዕና ማለት እዩ። ሙሉእ መዓልቲ ጎላጉል ኩናት ውዒሉ ናብ ዕለት 9 ዘውግሕ ንበዓል ግረቶ እቲ ቱንካ 60 ታንክታት ዘለዎ ቦታታት ተጸጊዕና ካብኡ እንዳተጻፋዕካ ትክዕ ንበዓል ሕንጡብለ ኣቲና ማለት እዩ። ኣብ በዓል ጎላጉል በዓል ሕንጡብለ ምስ በጻሕና እዩ ክፍለ ቸስቲ ህረም ንምለስ ንሕና ኸ ልክዕ ምስተን ሃድታት ልክዕ ምስተ ሃድታት ማዕረ ቀጺልና ውሽጢ ኣቲና። ልክዕ ፈነወ ድምፂ ሓፋሽ ክትፍኖ ከላ ልክዕ ፍርቂ መዓልቲ ውሽጢ ዕዳጋ ኣለና ማለት እዩ። ብድሕሪ እቲ ምርብራብ ናይ ጽርግያ ጥዋለት ተኻይዱ ብርጌድ 10 ጥዋለት ኣትያ መዓት ካድራትን መዓት ሓለፍትን ኣብኡ መስዋእቲ ኣጋጢሙ ተጽናሕ ተባሂላ ብላዕሊ እውን ጸቕጢ ግበር ነይሩ። እቲ መጽናዕቲ እቲ መጥቃዕቲ ተረጋጊኡ ናብ ዕለት 10፣ ዕለት 15 ናብ 16 ዘውግሕ እቲ ዕዳጋ ኣቲና። እቲ ከምቲ ክገልጽዎ ጸንሑ ነፍሲ ወከፍ መራሕቲ መሳርዒ ይኹን ኩሉ ብሬን ድሕዝ በዓል ተገደም ዝበሃል ብሬን ሒዙ ኣርብጅ ዝሕዝ ኣርብጅ ሒዞም በዓል ወዲ ክንፈ ዝበሃሉ ካብ ሓይልታት ኣምጺና ዓጢቕና እታ ካልኣይቲ ጋንታ ቅድሚት፣ ቀዳመይቲ ጋንታ ማእከል፣ ሳልሰይቲ ጋንታ ድሕሪ ተመዳዲብና መጀመርያ እቲ ቦታታት ርኢናዮ። ምስ ኣተኹም መን የጸጋም የብል መን የማን የብል ኩሉ ቦታታትና ርኢናዮ። ብልክዕ በታ ዝተዋሃበት ዝወደቐ ሰብ ቁልሕ ኣይትብለንኻ ባቃ ረጊጽካ ክትኸይድ ሓካይም በዓል ኢፍረም ነይሮም። ኢፍረም ንሄልካ ብቅድመና ደው ኢሉ ዘሎ እንዳሓከመ በዓል ወዲ ገረ ዝበሃል ኣብኡ ተሰዊኡና፣ በዓል ቀይሕ ዕምበባ ዝበሃል ኣብኡ ተሰዊኦምና። ልክዕ ብባሕሪ ኣቲና። ባሕሪ ብታ ቢንቶ ምስ በጻሕና ዋላ ኣዝዩ ስለ ዝዓመቐ ተሰሓሒብና በቲ ቢንቶ ወጺና። ልክዕ ኣብቲ መሬት ምውጻእና ሲ ሰለስቲአን ጋንታ ኣሃዱታት ካልእ ምድርራብ ዘይኮነ ሲ እዚ ኣሃዱ ስለያ ልክዕ ኣብኡ ተሓዋዊሱ ተደራሪቡ ልክዕ ኣብተን በዓል ኮማንደር ጀጓር ዘለዋ ቦታ ከም ድፋዕ ኮታ ሲ ተጠቒምና ኣለን። ልክዕ ካብኡ ሲ ሓደ ክልተ ሰለስተ ኢልካ ያላ እቶ ነይሩ። ኣብ ቅድመና ኢልካ ተስፉ ጸጋይ፣ በዓል ተስፉ ጸጋይ፣ በዓል ደስበለስ በሃብቱ፣ በዓል ወዲ ዓሊ ዝበሃሉ ንእንዳበረድ ሸነኽ ኣብታ ሓንቲ ዓባይ ጉድጓድ ኣብኣ ተራኺብና። ብእንዳበረድ ድመጽእ ልክዕ ኣብኡ ኮይንካ ጥራይ ተውድቖ ኢኻ በቃ። በዓል ሃይለ ወልደ ኣምላኽ፣ በዓል ነርሕሸን ዘለዎም ከኣ ንጸጋም እንዳ ሚካኤል ገጾም ተዓጺፎም፣ እቲ ኸናለ ቀዳማይ ድፋዕ ሒዝናዮ። ካሻስትሩስ ስርናይ እዩ፣ ከምዚ ተራእየን ልክዕ ዘዘሊልካ ናብኡ እቶ እዩ ነይሩ ማለት እዩ። ናብ ክልተ ተመቓቒልና፣ ኮታ ብኣ ዝኣተና ሲ ካብ 12 ሰይቲ በዝሕ እንታ ሰብ ሲ ኣብኡ ኩላ መስዋእትን ገለመለን ገለን ኣጋጢሙ ሲ ኣብኡታት እዩ። እቶም ሽዱሽተ ብሓደ ሸነኽ ነርና፣ እታ ዝነበረት ከኣ ናብቲ ነራ፣ እቶም ሓንቲ ቁጽሪ ብኸምዚ እቲ ኣሃዱ ሲ ብኸምዚታት እዩ ተቢሉ። መጨረሻ በዓል ዞር ደስታ ዝበሃሉ፣ በዓል ጓል መሓሪ ትበሃል መራሕቲ ሓይልታት መጽየን ልክዕ ተጸጊዖምና ማለት እዩ። ተጋዳላይ እቲ ናብ ዝለዓለ ጫፍ ብቕዓት ዘብጽሖ ሓይሊ ክውን ስለ ዝኸኣለ እውን ብቓላት ክግለጽ ዘይክእል ተኣምራት ሰሪሑ። ቅያታቱ ውጽኢት ማሕበራውን ኣድማሳውን ክብርታት እዮም። ከምኡ ክንዲ ዝኾነ ኸኣ እቶም ተጋዳላይ ኣብ ቆር ልቡ ዘስፈሮም ረቂቕ ሓይሊ ብቐሊሉ ክግለጹ ዘይክእሉ፣ ግን ናይ ገዛእ ርእሱ ፍሉይ ባህርያት ኣለዎ። ረቂቕ ሓይሊ ከም ኣተሓሳስባ ኣብ መንፈስ ሰሪጹ፣ ስጋ ለቢሱ፣ ኣብ መሬት ወሪዱ ክትርጎም ዘይክእሎ ሓቅታት ግን ኣሎ። ዕላማ። ናይ ናጽነት ምሉእ ሓርነት ዕላማ ሒዙ ኩሉ ዓይነታት ተኻፊልዎ። እቲ ኣይከውን እዩ ዝበሃል ክውን፣ እቲ ኣይውዳእን እዩ ዝተባህለ ክፍጸም፣ እቲ ዘበት ዝብል ዝነበረ ዝነበረ ድማ ብዓወት ክዛዘም ክኢሉ። እቲ ብዓጽመ ደም ዝተነድቀ ልዑል ሓይሊ እምበኣር ነዚ ሓይልን ቀጻልን ብቕዓት ክፈጥር ክኢሉ። ህዝባዊ ግንባር ሃናጺ ልዑል ክብርታት እዩ ነይሩ። ነፍሲ ወከፍ ተቓላሳይ ነቲ ክብርታት ብምልባስ ወዲ ሰብ ክፍጽሞ ይኽእል እዩ ዘይበሃል ቅያታት ክፍጽም ዘይተኣገመ። ነብሱ ረሲዑ፣ ድሌታቱ ቀቲሉ፣ ባህግታቱ ብሃገራዊ ድሌታት ኣማእዚኑ፣ ብቕኑዕ ኣተሓሳስባን ዘይዕቀን ፍቕሪ ሃገርን ክቃለስ ክኢሉ። ኣብ ቃልሲ ጽንዓት። ኣብዚ ሕጂ ልክዕ እዩ። እቶም ኣቐዲሞም ዝወደቑ፣ ቀቂድመኻ ዝኸይድ ዝነበረ ብጥይት ተሃሪሙ ዝወድቕ ዝነበረ፣ ንዕኡ ክትኣሊ ወይ ከዓ ድንን እንድሕር ኢልካ ኣብኡ ከለኻ ደግማኻ ስለ ዝነበረ፣ እቲ ተኹሲ ከምኡ ዓይነት ስለ ዝነበረ፣ ዝወደቐ ቅድመኻ ነጢርካ ጥራይ ኢኻ ሓሊፍካዮ ትጎይ። ምኽንያቱ ነቲኣ ንወይቲ ዕላማ ስለ ዝነበረት። ስለዚ ኣቐዲመን ተሃሪመን ዝነበራ ታንክታት ከዓ ናይ ወገን ታንክታት ኣብኣ ስለ ዝነበራ ከም ድፋዕ ኣገልጊለና እየን። ዋላ ከም መተኮሲ ብሬንዲ ከም ቁሩብ መዐገሲ እውን ኮይነናና እየን። እታ ጽርግያ ጸባብ ስለ ዝነበረት ነቲ ዝነበረ ኣብ መንገዲ እንዳወደቐ ኣብ መስዋእትን መውጋእትን ማለት እዩ። ኣብ መንገዲ እንዳወደቐ ዝጓደል ዝነበረ ኣሃዱ ንባዕላ እታ ጽርግያ ንባዕላ እውን ጸባብ ስለ ዝኾነት ተሓላልኸካ እያ። ስለዚ ካብዚ ጎይና ነታ ቀዳምነት ቀዳመይቲ ድፋዕ ትበሃል ናይ ጸላኢ ኣብኣ ንምሓዝ ስለ ዝኾነት ኣብኣ ቦምባታት ክንደራቢ ጀሚርና። ድፋዓት ናይ ቅድምኡ ዝነበረ ሬሳታት ነይርዎ እዩ። ቀባእባእ ዝብል ሬሳታት እዩ ጸኒሑ። ንባዕሉ እቲ ደብዳባት እውን ብዙሕ ጻዕቂ ደብዳብ ስለ ዝግበር ዝነበረ ጉልባብ ነዚ እውን ንባዕሉ ብዙሕ ሬሳታት ነይሩ። ጸልሚቱ ስለ ዝኣተናዮ ኣብኡ እቲ ድፋዓት ብእኽልን ብኻልእን ጨውን ዝተደርደረ ድፋዓት እዩ ነይሩ። ናብዚ ቦምባ ደርቢና ነቲ ቦታ ነኺስና ማለት እዩ። ካብዚ እቲ ብድሕሪኡ ዝመጽእ ሙሉእ ለይቲ ኒነው ምስ ኣጽደፍናየን ብገዛውቲ እዩ ኣዳራባይ ብቦምባ ነይሩ ማለት እዩ። እሳተን ተጠውየን መጸን ተውድቐለን ብኣንጎለን ድሕር መጺናኻ ብኪኖ ገዛ ኮይነን ግን ቦምባ ደርብያልካ ቃዕ ክብል ከሎ ጥራይ ኢኻ እቲ ቦምባ ትሰምዕ። ንስኻ በዚ ቃዕ ኢላ መጺኣ ኣላ ኢልካ ኢኻ ቦምባ ትድርቢ። ሕጂ ከምዚ ዓይነት ምርብራብ እዩ ሓዲሩ። ኣብኡ እዮም ሕጂ በዓል መድሃኔ ቀይሕ ዕምባባ ዝስውኡና ማለት እዩ። ስለዚ እሱ እታ ቦታ ምስ ሓዝናያ እዘን ተደረብቲ ኣሃዱታት መጺአን ከኣኒ ንእንዳበረድ ወገን፣ ማእኸል ወገን ከምኡ ኢለን ከኣኒ ንዓና ከም ሓገዝ ገይረናልና። ስለዚ ካብዚ ኩሉ ክግለጽ ዝጸንሐ ናይዚ ኣሃዱ ዓቕሚ ኣብኡ ዝተረፍና ውሱናት ኢና። ካብቶም ኣብኡ ዝተረፉ እውን ገለ ገለ ውግኣት ነይሮም እዮም። መውጋእቶም ሸፊኖም ወይ ከዓ ተጀኒኖም፣ ገለ ኣፍ ልቢ ዝተሃርመ፣ ገለ ዳንግኡ ጥይት ሃሪምዎ ኣይምለስን ኢሉ ተወሲኽና ውሑዳት ክሳብ ተኾና ክሳብ 18 ሰብ ኣቢልና ኢና ተሪፍና ክሳብ እዚኣ ቀጣን ስጋለት ናይ መወዳእታ ንሕዛ ማለት እዩ። ጽንዓት ካብ ዓበይቲ ሰውራዊ ክብርታት ህዝባዊ ግንባር እዩ። ኣሪሑቕ ዘርኢ መሪሕነት ዝፈጥር ጽንዓት፣ ተኽእሎ ዘይከኣል ከም ዝፍጸም ዘእመነ ጽንዓት፣ ዓወት ወይ ሞት ናብ ዝብል እምነት ዘብጽሐ መሳልል። ዋላ እኳ ረቂቕን ተመጣጥን ትርጉም ዝሕዝ እንተኾነ፣ በቲ ኣዝዩ ቀሊልን ልሙድን ኣሳይማ ግን ንኹሉ እቲ ዓቕምኻን ልዕሊ ዓቕምኻን ዝኾነ ብድሆታት ተጸሚምካ ብዓወት ምሕላፍ ክበሃል ይከኣል። መድረኽ ክንዲ ዝተረረ ይትረር፣ ኩነታት ልዕሊ ምጽዋር ይኹን ክትሓልፎ ምዃንካ ኣሚንካ እተካይዶ ቃልሲ ብልዑል ናይ ምጽዋርን ምግጣምን ብቕዓት ኢኻ ትዛዝሞ። ጽንዓት ዘይሕንኮኽ ንያት እዩ ዝወልዶ። ሓይልን ሕልናን ኣብ ዝጽንቀቕ ቀውጢ እዋን ሱር መትንታት ንምብታኽ ጫፍ ኣብ ዘብጽሕ። እቲ ዕለት 15 ከዓ ኩላትና ተኣኪብና መግለጺ ምስ ተዋህበና ኩላህና ኣጣቂዕና ማለት እዩ። ኩላህና ኣጣቂዕና ክነጣቅዕ ከለና ሓደ ሰብስ ናብ ሓዊ እንዳርአ ክኣቱ ከሎሲ ከጣቅዕ ኣይክእልኒ። ግን ናይቲ ህዝባዊ ግንባርን ህዝቢ ኤርትራን ዕላማን ተወፋይነትን ብጻይነትን ንስኻ ጽናሕ ኣነ ክስዋእ፣ ንስኻ ብላዕ ኣነ ክጸንሕ ኢሉ ዘምጽኦ ፕሮግራምን ዕላማን ከምቲ ክግለጽ ዝጸንሐ ሽዑ ትኽ ኢልና ኣኼባ ተገይሩልና፣ ድሕሪ ኣኼባ ከዓ ትኽ ኢልና በቲ ጸጋማይ ቦታ ከም ዝኣቲ ተገይሩ። ብልክዕ እቲ ቃውማ፣ ካልኣይቲ ጋንታ ቀዲማ ተበጊሳ፣ ድሕሪኡ ቀዳመይቲ ጋንታ፣ ድሕሪ ሳልሰይቲ ጋንታ። ኣብዚ ብገምገም ባሕሪ ዝነበረ ክርክር ግን ብመሰረቱ ከካይደካ ኣይክእልን እዩ። ተራእዩ ኸኣ። ካልኣይቲ ጋንታ ኣብታ ቀዳመይቲ መገዲ ባቡር መዕረፊት ዝነበረ ህላ ምናልባት ጽርግያ ሕጂ ተቐይሩ ስለ ዘሎ፣ ንሳ ክኸውን ይኽእል እዩ። መዕረፊት ናይ መንገዲ ባቡር ነይራታ። ካልኣይቲ ጋንታ ኣብኣ ክትበጽሕ፣ ቀዳማይቲ ጋንታ ካብኣ ተበጊሳ ናብ ሸቶ፣ ሳልሰይቲ ጋንታ መጺኣ ከኣኒ ኣብ መጨረሽታ እታ ክትገብር እቲ መደብ፣ እታ ሓበሬታ ብሓባር ተዋሃብናዮ ሽዑ፣ እታ ኣኼባ መግለጺ ማለት እየ። እዚ ከይተበጽሐ ከሎ ግን ባሕሪ ምስግጋር ስለ ዝኸልአ ሰብ ነነጢራ ክትወጽእ ጀሚራ። ምኽንያቱ ሓደ ብየማነ ጸጋም ትኮስ ነበረ ጠያይት ልክዕ ነዚ መንደቕ ሃርሞ እሞ ካብኡ ተተገጭቡ ሰብ ምንቅስቃስ ከሊዋ። ድሕሪኡ ብፍላይ ናይ ሳልሰይቲ ጋንታ ብድሕሪት ዝነበረት ዘላ ተበግሶ መጺኡ ጉያ። ሃይለ ወልደ ኣምላኽ ነዛ ሬድዮ ከምዚኣ ገሪሑ ዛን ኣነ ዝዝክሮ ማለት መርሓ ጋንታይ ስለ ዝነበረ ብቐጥታ ንሱ ክጎይ ምስ ረኣናዮ ንሕና ብዝነበርናዮ ወጺና ኩሉ ኣሃዱ ሽዑ ተዳራሪቡ እዩ ኣትዩ። ተዳራሪቡ ክኣቱ ከሎ ምናልባት መስዋእቲ ነይርዎ እዩ ኣይነበረን ኣይኮነን እያ ነቲ ቦታት ብጉያ ዓይንኻ እናረኣኻ ክትሰግሮ ማለት በዚ የማንን ጸጋምን ጥይት እናተኮሰካ እንድዒ። ኣነ ሎም ምናልባት ክዝክሮ ከለኹ ኣብቲ ግዜ እቲ ወዲ 20 ዓመት ነይረ፣ ሎም ወዲ 50ን ገለን ኣለኹ። ናይ ሽዑ ሕጂ ክዝክሮ ከለኹ ግን እንታይ ዕብዳን እዩ ወላ ከመይ ኢኻ ትብሎ ማለት ኣይርዳእካን እዩ ከም ሓቂ። ወላ ሎም ነዚ ዘረባ እዚ ክተዘንትወሉ ወይ ከዓ ክትዛረበሉ ከለኻ እንድዒ ክሳብ ክንደይ ክስታይ ገርና ኢኻ ናይ ብሓቂ እዩ ስታይ ዝገብረካ። መእሰሪ ድየን ዋላ ከምዚ፣ ተተኽላ ነይረን። ኣብኣ ክስታይ ገይሩ ክትኩስ ከይተኮሰላ ከሎ እታ ብሬን ትህረም። ብሬን ተሃሪማ እሱ ከሎ ቅጽል እንዳበለ ከሎ ከኣ እግሩ ህረም። ንዑ ከኣ እናጀነንኩሉ ከለኹ ካልኣይቲ መን እዩ? ዓሊ። ሳልሕ፣ ሳልሕ፣ ሳልሕ። እሱ ከኣ ኣብ ዶም እዩ ነይሩ። ሕጂ እቲ ጎዝ ተወዲኡ። እንታይ እገብር? በታ ዘለሃኒ ጥራሕ ክሳይ ገይረ፣ በታ ክዳኑ ታሽሙ ገይረ፣ ኪድ ይብሎ። ኣነ ሽዑ ንዑ ክሳይ ገይረ ብግስ ክብል ከለኹ ከኣ ኣነ ከኣ ህረም። ናተይ ኣብ ኢደይ ስለ ዝነበረት ግን እዛ ኢደይ እዚኣ ብጸጋማይ ኢደይ ኣብኡ ከለኹ በቲ ዝነበረኒ ክስታይ ከምዚ ገይረ ይጅንና ማለት እዩ። ንዓ ጀኒነ ተመለስ ይበሃል ኣነ ይምለስ። እንዳተመለስኩ ከለኹ ኣብታ መወዳእታ እታ ባሕሪ ናብታ መሬት እታ ሲኔማ እታ መጀመርያ ባሕሪ ዝረገጽናላ ናብኣ እልይ ክብል ከለኹ ኣብኣ ውጉኣት ብዙሓት ጸንሑኒ። ኣብኣ ሕጂ እምኒ መሲልሃኒ ኮፍ እብል ተራእኹ ልምሊምኒ። እንታይ ኢለ ርኢ ተበልኩ ጸቢቓ ጸልሚቱ ከኣ ስለ ዝነበረ ብዙሕ ክስታይ ኣይትገብርን እያ። ጸልሚቱ እናጸልመተ ይኸይድ። ደሓራ ጸቢቓ ክስታይ ተራእኹ ምልክት ናትና ኦፕሬተር ወዲ ገሬ ማለት እዩ። ነዚ ገዲፈዮ ክኸይድ ኣይክእልን እያ። ሃንደሳ ክሳይ ነይሮም። ናይ ባሬላ ነይሮም ሽዑ። ሃንደሳ መጹ ፈልጦም እየ ከኣ ነቶም ሃንደሳ። ኣብዚ ኣለኩም በሉ ወዲ ገሬ ኢለዮም ሒዝናዮ ንኸይድ። ሒዝናዮ ከይድና መኸወሊ ስኢና እውን እቲ ክስታይ ስለ ዝነበረ ኣይንፈልጦ ኢና ከኣ እቲ ቦታ። ሕጂ ብዝኾነ ንእሽተይ መኸወሊ ምስ ረኸብና ስራሕ ቀላል ኣይነበረትን። ብዙሕ መስዋእቲ ሓቲታትና እያ። ክሳብ 23 ዝኸውን ስውኣትን ውግኣትን ነይሮምና። ኣብታ ሰዓት እቲኣ፣ ኣብታ መስመር እቲኣ ጥራይ ሰለስተ ስውኣት ነይሮምና። ሓደ ማእከልነት ጋንታ፣ እዚ ሕጂ ክገልጾ ዝጸንሐ ሳልሕ ዓፋ ኣብ ዶሜን ተሃሪሙ ማእከልነት ጋንታ እዩ ተሰዊኡ። ወዲ ገሬ ዝበሎ ምልክት መስተ ዝነበረ እዩ። ኣብታ መንጎ፣ ኣብቲ ማእከል እዩ ተሃሪሙ። እቲ ናይ መወዳእታ ኣብታ ናይ ድፋዕ መወዳእታ ከኣኒ መድሃኔ ዓንዶም ዝበሃል ቀይሕ ዕምባባ ንብሎ ነይርና፣ ኣብኣ ተሰዊኡ እዩ። ስለዚ ኣብታ መስመር ጥራይ ናብታ እዋና ሰለስተ ስውኣት ነይሮምና። ድሕሪኡ ምስቲ መውጋእቲ ዝነበረ እውን ክልተ ስዒቦም። ዮሃንስ ጎይትኦም ወዲ ኮረሪ ንብሎ ማእከልነት ጋንታ ዝነበረ ኣብኡ ተሃሪሙ ነይሩ። ደሓር ግን ኣብ ሕክምና ከሎ ከኣ መሊሹ ተሰዊኡ ማለት እዩ። ካልእ እውን መኮነን ዝብሎ ዳሕራይ ተሰዊኡና። ስለዚ ብጠቕላላ ሓሙሽተ ስውኣት ነይሮም ናብዚኣ። እቲ ዝተረፈ መውጋእቲ እውን ከቢድ ነይሩ፣ ቀሊል ነይሩ። መብዛሕትኦም ኣብዛ ኩሎም ኣብ ዳርጋ ክንብሎም ንኽእል፣ ኩሎም ቀሊልን ከቢድን መስዋእቲ፣ መውጋእቲ ኣጋጢምዎም እዩ። ተሓሊፉ ኸኣ። ስራሕ ከኣ ዕዉት ኮይኑ። ናሬሽን 10፣ ወትሩ ድሉው ንኹሉ ሓደ ካብ ዓበይቲ መትከላትን መርሓን ቃልስን ህዝባዊ ግንባር እዩ። ድሉውነት ግን ብቐሊል ዝፍጠርን ዝድኮንን ብቕዓት ኣይኮነን። ናብቲ ደረጃ ንምብጻሕ ቅድም ቀዳድም ዝሰረቱ ክብርታት ኣለዉ። እቲ ንርእሰ ተኣማንነት ዘቕውም ሓይሊ እምነት እዩ። እምነት ኣብ መትከል።